ክንክሕስ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ኣብ ኩሉ ኩርናዓት ዓለም ብምዃን ብመሳኹቲ ቴሌቪዥንኩም ታሪኻዊ ውድድር ፍልጠት ቡያ ትዕዘቡ ዘለኹም ክቡራትን ክቡራንን ተኸታተልትና ከመይ ትኾኑ? ኣብ ዘለኹሞ ሰላምን ጥዕናን እንዳተመነኹ ምስ ናይ ሎሚ መደብ ከላለየኩም። ንሎሚ ናይ ካልኣይ መድረኽ ውድድር ኢና ሒዝና መጺና ዘለና። እዚ ውድድር እዚ ከም ትዕዘብዎ ዘለኹም ኣብ ከተማ ምጽዋዕ ምስ ሰራሕተኛታት ሚኒስትሪ ሃብቲ ባሕሪ ዝካየድ ውድድር እዩ። መዛዘሚ ናይቲ ንሰለስተ ሳምንታት ዝቐጸለ ውድድር እዩ ኸኣ። ንምሉእ ትሕዝትኡ ናብቲ መደብ ከብለኩም። ሕራይ እምበኣር፣ ዝለዓለ ነጥቢ ብምምጻእ ናብ ካልኣይ መድረኽ ዝሓለፉ ተወዳደርቲ ናብ መድረኽ ክዕድም እየ፣ ብሞራል ተቐበሉለይ። ቀዳማይ ተወዳዳሪ መዓሾ ሃይለ ካብ ምህንድስና ባሕሪ ብ16 ነጥቢ ናብ ካልኣይ መድረኽ ሓሊፉ ኣሎ። ካልኣይ ተወዳዳሪ ሰሎሙን ብርሃነ ብ16 ነጥቢ ናብ ካልኣይ መድረኽ ሓሊፉ ኣሎ። ሳልሳይ ተወዳዳሪ ተስፋሂወት በርሀ ብ15 ነጥቢ ናብ ካልኣይ መድረኽ ሓሊፉ ኣሎ። ራብዓይ ተወዳዳሪ ሄኖክ ተኽለማርያም ብ16 ነጥቢ። ሕራይ እምበኣር፣ ቀዳማይ ተወዳዳሪና መዓሾ ሃይለ ኢኻ። ናይ ዝሓለፈ ናይ ቀዳማይ መድረኽ ውድድር ከመይ ነይሩ? ብጣዕሚ ጽቡቕ። ከም ትጽቢትካ ነይሩ? እወ። ሕራይ። እንታይ ደይ ዘኪረ፣ እዚ ኩሉ ኣብ ምህንድስና ባሕሪ ዝነጥፍ ናበልካንሲ፣ እታ ኢንጂነር ትብል መዓርግሲ ቀንጢጠያ ምሽ መዓሾ ኢለካ? እወ፣ ኖ፣ ኖ፣ ዋላ ኣነ እውን ካብ መጀመርያ ክላለ ከለዋስ ከምኡ ክብለኪ ነይረ። እወ። ስለዚ ክብላ ግን ነይርኒ ምሽ? ከም ምርጫይ። ደሓን መዓርግካ እንድያ፣ ግድን ክትበሃል ኣለዋ። ሕራይ እምበኣር ኢንጂነር መዓሾ ሃይለ፣ ቀዳመይቲ ሕቶኻ እያ። ምረጽ ስለ ዝኾነ ሓንቲ ዕድል እያ ዘላትካ፣ ጥንቅቕ ኢልካ መልስ። ኣብ ምድምሳስ እዚ ናደው ዝበርትዐ ግጥም ዝተኻየደሉ ከባቢታት ኣየናይ እዩ? ሀ ሞጋዕ፣ ለ ቀጣሪት፣ ሐ ቃምጭዋ፣ መ ኩሉ መልሲ። መ ኩሉ መልሲ። ሙሉእ መልሲ። ተዓወት ሙሉእ መልሲ። ኣብ ምድምሳስ እዚ ናደው ዝበርትዐ ግጥም ዝተኻየደሉ ከባቢታት ሞጋዕ፣ ቀጣሪት፣ ቃምጭዋ፣ ኩሉ መልሲ እዩ ማለት እዩ፣ ኣብ ኩሉ ከባቢታት ስለ ዝተኻየደ። እዚ ዝበርትዐ ግጥም ኣብ ካልኣይ መዓልቲ ናይ ስርሒት ምድምሳስ ናደው እዩ ነይሩ፣ ኣብ 17 መጋቢት ማለት እዩ። ህዝባዊ ግንባር ድማ ኣዝዩ ዕዉት ዝኾነ መጥቃዕትታት ይካይዱ፣ ብዙሕ ከባቢታት ከኣ ክቆጻጸር ክኢሉ ማለት እዩ። ናብ ካልኣይ ተወዳዳሪ ክንቅጽል ኢና። ተወዳዳሪ ሰለሙን ብርሃነ። ኣቤት። ከመይ ጸኒሕና? ብጣዕሚ ጽቡቕ። ሕጂ ናብዛ ናይ ካልኣይ መድረኽ ውድድር ንራኸብ ዘለና። እወ። ናይ ቀዳማይ መድረኽ ውድድር ከመይ ነይሩ ተመክሮኻ? ናይ ቀዳማይ መድረኽ ጽቡቕ ነይሩ። ብጣዕሚ ጽቡቕ። ጽቡቕ። ከም ትጽቢትካ ናብ ካልኣይ መድረኽ ሓሊፍካ ኣለኻ። ኣብ ዝሓለፈ ክፋል እኳ ጠቒስኩሞ እንዲኹም፣ ሕጂ ግን ዝያዳ መብርህን መዘኻኸርን ክኾነና ምስ ስራሕካን ጨንፈርካን ከተላልየና። እወ፣ ስራሐይ ከምቲ ኣቐዲመ ኣብ መእተዊ ዝገለጽክዎ፣ ኣብ ቀዳማይ መድረኽ ማለት እዩ፣ ኣሃዱ ፍርያት ምግቢ ባሕሪ እያ ትብል። እዚ ኣሃዱ ፍርያት ምግቢ ባሕሪ ከኣ ከምቲ ኣቐዲመ ዝገለጽክዎ ዕላምኡ እንታይ እዩ? ዝተፈላለዩ ዓይነት ፍርያት ምግቢ ባሕሪ ንህዝብና ብቐሊሉን ልዑል ትሕዝቶ ዘለዎም ዝተፈላለዩ ዓይነት ምግቢ ባሕሪ ናብ ህዝብና ንኽበጽሑ ኢና ንሰርሕ ማለት እዩ። ሓደ ካብዚ ከኣ ዓሳ ኣዝዩ ኣገዳሲ ኮይኑ ናብ ዝተፈላለዩ ክፋላት ሃገርና ንኸተብጽሖ ከኣ ዝተፈላለዩ ዓይነት ውጽኢታት ኣሎ። ሓደ ካብቲ ንሰርሓሉ ዘለና ከኣ እቲ ቅድሚ ሕጂ ንህዝብና ኣብ መዓላ ናይ ሰብ ክውዕል ዘይጸንሐ ደቀቕቲ ዓሳና ተመስሪሑ፣ ነቒጹ ማለት እዩ። ብዝተፈላለየ ዓይነት ፍርያት ፈርዩ ናብ ህዝብና ንኽቐርብ ከኣ ሓደ ካብቲ ደፊእና ንሰርሓሉ ዘለና ማለት እዩ። ምኽንያት እዚ ዓሳ ክትዝርግሖ እንተኾንካ ብሓፈሻ መዝሓሊ የድልየካ እዩ። ጥሉል ዓሳ ክትዝርግሕ ተኾንካ፣ እዚ ንቑጽ ዓሳ ግን ከምዚ ዓይነት መዝሓሊታት ስለ ዘየድልዮ ብቐሊሉ ናብ ብዙሕ ክፋላት ወይ ጫፋት ናይዛ ሃገርና ብምብጻሕ ንህዝብና ዓሳ ዝምገበሉ ዕድላት ክፈጥር ስለ ዝኽእል ኣብዚ ጸቒጥና ንሰርሓሉ ኣለና። ከም ኣሃዱ ከኣ ካብዚ ደቀቕቲ ዓሳ ዝተፈላለዩ ዓይነት ፍርያት ብቐሊሉ ህዝብና ክጥቀመሎም ዝኽእል ዓይነት ምግቢ ንምስራሕ ኢና ንሰርሕ ዘለና። ብሓፈሽኡ ብዓቢኡ ከኣ እቲ ሚኒስትሪ ሃብቲ ባሕሪ ከኣ ኣብ ደቡባዊ ቀይሕ ባሕሪ ኣብ ራስ ታርማ ሓደ ዓቢ ትካል ኣብ ምህናጽ ይርከብ። ነዚ ምፍራይ ማለት እዩ። እቲ ትካል ዘንቀጾ ዓሳ ከኣ፣ እዚ ኣሃዱና ምስ ኩለን ጨናፍራት ናይ፣ ማለት ምስ ኩለን ቅርጽታት ናይዚ ሚኒስትሪ ኮይኑ ብሓባር ሰሪሕና እቲ ፍርያት መግቢ ዓሳ ኣዕቢና ህዝብና ተመጋብነት ዓሳ ዓብዩ፣ ዓሳ ከኣ እቲ ኣዝዩ ኣገዳሲ ዓይነት መግቢ ስለ ዝኾነ፣ ብፍላይ ከኣ ንህጻናት ትሕቲ 5 ዓመትን ነፍሰ ጡራት ኣዴታትን ብሓፈሻ ንኹሉ ህዝቢ ዓሳ ተመጊቡ፣ ውሕስነት መግብን ውሕስነት መኣዛዊ መግቢ ብፍላይን ከነረጋግጽ ንሰርሕ ኢና ማለት እዩ። ጽቡቕ። የሳልጠልኩም እሞ። ኦኬ፣ ታንክ ዩ። ቀዳመይቲ ሕቶኻ እምበኣር ትስዕብ። ስርዓት ደርግ ዓቢ ትጽቢት ዘንበረሉ ታሪኻዊ ውግእ ምትሓዝ ናቕፋ ብዝምልከት ጸብጻብ ከመሓላልፍን ታሪኽ ክስንድን ምስ ክፍለ ጦር 17 ንናቕፋ ኣብ ዘቐልቅል ምብራቓዊ ጎቦታት ዝበጽሐ ኢትዮጵያዊ ደራስን ጋዜጠኛን መን እዩ? ባሉ ግርማ። ምሉእ መልሲ። ምሉእ መልሲ። ስርዓት ደርግ ዓቢ ትጽቢት ዘንበረሉ ታሪኻዊ ውግእ ምትሓዝ ናቕፋ ብዝምልከት ጸብጻብ ከመሓላልፍን ታሪኽ ክስንድን ምስ ክፍለ ጦር 17 ንናቕፋ ኣብ ዘቐልቅል ምብራቓዊ ጎቦታት ዝበጽሐ ኢትዮጵያዊ ደራስን ጋዜጠኛን በዓሉ ግርማ እዩ ዝበሃል ነይሩ። ሳልሳይ ተወዳዳሪ ተስፋሂወት በርሀ። ኣቤት። እንኳዕ ደሓን መጻኻ። እንኳዕ ደሓን ጸናሕክ። ውድድር ከመይ ኣሎ? ጽቡቕ። ካበየናይ ጨንፈር ኢኻ መጺኻ? ካብ ጨንፈር ምርምር ጸጋታትን ኣከባብን ባሕሪ። ጽቡቕ። ከመይ ኣሎ እሞ ምርምር? ጽቡቕ እዩ፣ ደሓን። ቅድሚ ናብዛ ጨንፈርካ ምኻድካ እስከ ሚኒስትሪ ሃብቲ ባሕሪ ዘለዎ ሓፈሻዊ ዝኾነ ቅርጽን ክፋላትን ከመይ ይመስል ከተላለየና? ሓፈሻዊ ቅርጺ ክንብል ከለና፣ እቲ ሚኒስትሪ ብክልተ ዓበይቲ ክፍልታት ዝቖመ እዩ። ክፍሊ ልምዓትን ክፍሊ ሬጉላተርን ወይ ድማ ቁጽጽርን ግምገማን ባሕሪ ዝቖመ እዩ። ካልእ ብዙሓት ጨናፍር ከኣ ኣብ ትሕቲኡ ኣለዎ። ካልእ ከኣ ዝተፈላለያ ጨናፍር ኣብ ሽዱሽቲኡ ዞባታት ኣለዎ ማለት እዩ። ጽቡቕ፣ ሕራይ። እዛ ጨንፈርኩም ቀንዲ ዕላማታታን ትጽቢታታን እንታይ እዩ? ከምቲ ቀዲመ ዝጠቐስክዎ መጽናዕቲ እዩ። መጽናዕቲ ብዛዕባ እቶም ኣብ ባሕሪ ዘለዉ ህይወታውያን፣ ብዛዕባ እቲ ናታቶም ሰፈራታት ወይ ከኣ እቲ ንሳቶም ዝቕመጥዎ። ሕጂ ጸጋታት ክንብል ከለና፣ ጸጋታት ኩሉ ግዜ ተወዳኢ ስለ ዝኾነ፣ በቲ ናታቶም ኮንቲኒቲ ሓሊና ብዘላቕነት ክንጥቀመሎም ከም ዘለና ኢና ነጽንዕ ማለት እዩ። ጽቡቕ። ሕራይ፣ እሞ ናብ ሕቶና ክንቅጽል። ጽቡቕ። ምረጽ እያ ናትካ እውን፣ ሓንቲ ዕድል እያ ዘላትካ፣ ኣስተውዒልካ መልስ። ካብዞም ዝስዕቡ መጸውዒታት ፍሉይ ኣለሊ። ሀ፣ ብራኸ 1702፣ ለ፣ ታባ ውፉያት፣ ሐ፣ ዝባን ኣንደብ፣ መ፣ መልሲ የለን። መ፣ መልሲ የለን። ሙሉእ መልሲ። ተዓወት፣ ሙሉእ መልሲ። ካብዞም ዝስዕቡ መጸውዒታት ፍሉይ ኣለልያ ትብል ነይራ ሕቶኻ። ሀ፣ ብራኸ 1702፣ ለ፣ ታባ ውፉያት፣ ሐ፣ ዝባን ኣንደብ፣ መ፣ መልሲ የለን እያ። ስለዚ ካብዚኦም ፍሉይ ዝኾነ የለን ማለት እዩ። ረኺብካያ ኣለኻ ሙሉእ መልሲ። ራብዓይ ተወዳዳሪና ኢንጂነር ሄኖክ ተኽለማርያም። እወ። እንኳዕ ደሓን መጻኻ። እንኳዕ ደሓን ጸናሕኪ። ናብዛ ካልኣይ መድረኽ ዝሓለፍኩም ዳርጋ ኩልኹም ተወዳደርቲ ሰለስቲኹም ሙሉእ ነጥቢ ሒዝኩም ኢኹም ናብ ካልኣይ መድረኽ ሓሊፍኩም። እወ። ዕድል ድዩ ወላ ጻዕሪ? እወ፣ ጻዕሪ እዩ። ኣብ ጻዕሪ ዝተመርኮሰ እዩ። ጽቡቕ። ይመልኣልኩም በል። ናብ ቀዳመይቲ ሕቶና ከነብል ኢና። ናትካ እውን ተመሳሳሊ ቀዳመይቲ ሕቶኻ ምረጽ ስለ ዝኾነት ኣስተውዒልካ ክትምልስ ኢኻ። ኣብዚ ዝስዕብ ምስ መስዋእቲ መራሒ መስርዕ ተጋዳላይ ወዲ ኣብርሃ ዝተኣሳሰር ኣብ ኦሮማይ ዘርእስቱ መጽሓፍ ሰፊሩ ዘሎ እዩ። ሀ፣ ሓላፊ ወንበዴታት ወዲ ኣብርሃ ብኸቢድ ተወጊኡ ከም ዝተረኽበን ናብ ኣዛዚ ክፍለ ጦር ከም ዝበጽሕ ከም ዝተገብረን። ለ፣ እቲ ተጋዳላይ ሓበሬታ ክህብ ተሓቲቱን ብንዕቀትን ብጸርፍን እናመለሰ ሕቶታት ምምላስ ከም ዝኣበየ። ሐ፣ ኣዛዚ ክፍለ ጦር ንጽንዓቱን ጅግንነቱን ብምድናቕ እንታይ ገበረ ዝሳቐ ኢሉ ብሽጉጥ ከም ዘሰናበቶ። መ፣ ጅቡኡ ፈቲሾም ኮድ ዝመስል ጽሑፍ ዝነበሮ ንእሽቶ ወረቐት ከም ዝረኸቡ፣ ኣብቲ ጽሑፍ ድማ ኦሮማይ ትብል እቲ ጸሓፊ ንፈለማይ ግዜኡ ዝሰምዓ ሓዳስ ቃል ከም ዝረኸቡ። ረ፣ ኩሉ መልሲ እዩ። ረ፣ ኩሉ መልሲ እዩ። ሙሉእ መልሲ። ሙሉእ መልሲ ረኺብካያ ኣለኻ። ሓላፊ ወንበዴታት ወዲ ብርሃ ብኸቢድ ተወጊኡ ከም ዝተረኽበን ናብ ኣዛዚ ክፍለ ጦር ከም ዝበጽሕ ከም ዝተገብረን፣ እቲ ተጋዳላይ ሓበሬታ ክህብ ተሓቲቱ ብንዕቀትን ብጸርፍን እናመለሰ ሕቶታት ምምላስ ከም ዝኣበየ፣ ኣዛዚ ክፍለ ጦር ንጽንዓቱን ጅግንነቱን ብምድናቕ እንታይ ገበረ ዝሳቐ ኢሉ ብሽጉጥ ከም ዘሰናበቶ፣ መ ጅቡኡ ፈቲሾም ኮድ ዝመስል ጽሑፍ ዝነበሮ ንእሽቶ ወረቐት ከም ዝረኸቡ፣ ኣብቲ ጽሑፍ ድማ ኦሮማይ ትብል እቲ ጸሓፊ ንፈለማ ግዜኡ ዝሰምዓ ሓዳስ ቃል ከም ዝረኸበ፣ ኩሉ እዚ መልሲ እዩ ማለት እዩ። ቀዳማይ ተወዳዳሪ ናባኻ ተመሊስና ኣለና። ኢንጂነር መዓሾ፣ ከመይ ኣሎ ውድድር? ውድድር ብጣዕሚ ጽቡቕ። ኣብ ባጽዕ ክንደይ ጌርካ ኣለኻ? 4 ዓመት። ጽቡቕ። ኣነስ ሕቶ ኣላትኒ። ደቂ ባጽዕሲ ከምቲ ወጻእተኛታት ወይ ከኣ ተቐማጦኣ ዘይኮኑ መጺኦም ዘስተማቕርዋስ የስተማቕርዋ ዶ ኾኑ? ወላስ ምሳኻ ዘሎ ወርቂ ዳርጋ ጨርቂ እዮም ዝገብርዎ? እወ። ሕጂ እንታይ እዩ ከምዚ ዋላ ኣነ ብውልቂ ክዕለክ እንድሕር ኮይነሲ፣ እቲ መጀመርያ ምስ መጻና ሕጂ ሓድሽ ቦታ ክትርኢ፣ በዚ ውሽጢ ባጽዕ ከይድካ ትዛወር፣ ባሕሪ ከይድካ ትሕንብስ፣ በዚ ገለ ሞር እንታይ ምዃን ነይርና፣ ህንጡይነት ነይርና። እቲ ነዊሕ ዓመታት እንዳተቐመጥካ ክትከይድ ከለኻ ግን፣ እቲ ቦታታት እንዳፈለጥካዮ ገለ ስለ ዝኸይድሲ፣ ከምዚ እንዳዝሓለካ እንዳዝሓለካ እዩ ዝኸይድ። ኣነ ከምኡ ድብል እምነት ኣለኒ። ጽቡቕ። ምናልባት ግን ነቲ ባጽዕ ዘይፈልጥ ሰብ ግን፣ ወይ ነቲ ባጽዕ ርእዩ ዘይፈልጥ ሰብ ግን፣ ታሪኻዊ ቦታ ምዃኑ፣ ኩሉ ባሕሪ ምህላዉ፣ ገለ መለ ንክትዘዋወረሉስ ዝያዳ ዝመቸ ቦታ እዩ። ብፍላይ እዚ ወርሓት ከዓ ዝሓል ከዓ ስለ ዝኾነስ፣ ባጽዕስ ዝያዳ ተመራጺ ወርሓትሲ እዚ እዩ። ጽቡቕ። ኣውደ ዓመት እዩ። እወ፣ ኣውደ ዓመት እዩ። ኩሉ ኣውደ ዓመት እዩ። እዚ ሕጂ ዘሎ ኩነታት ምስቲ ብ1990 ዝነበረ ኩነታት ከነወዳድሮ ከለና፣ ኣዝዩ ፍልልይ ዘለዎ፣ ሕቖን ከብድን ዝኾነ ኩነታት እዩ። ኣነጻጺርካ ከተብርሃልና ትኽእል? ሕጂ እንታይ እዩ፣ እቲ ብታሪኽ እንፈልጦሲ ኣብ 1990ሲ፣ ብደርጊ ሕጂስ ብፍላይ ኣብዚ ከባቢ ማለት እዚ ውሽጢ ባጽዕን ጠዋለትን ንህዝቢ ጅሆ ሒዝዎም እዩ። ሕጂ እንታይ እቲ ኲናትሲ ካብ ዕለት 8 ክሳብ ዕለት 16 እዩ ተኻይዱ ሓቀይ። ሕጂ ንኽንድኡ መዓልቲ ዝወስድ ኣይነበረን፣ ግን እንታይ እዩ እሱ ግን ነቲ ህዝቢ ጅሆ ሒዝዎም ስለ ዝነበረ ኣብ ልዕሊ ህዝቢ ከዓ ደብዳብ ከተካይድ ኣይትኽእልን ኢኻ። ምኽንያቱ እቲ ህዝቢ ክልከም ስለ ዝኾነ ማለት እዩ። ሕጂ እቲ ህዝብስ ኣብቲ ዝነበረ መዓልታት ከመይ ነይሩ እንድሕር ኢልካሲ ዋላ ሓንቲ ኢማጂን ክትገብሮስ ኣይትኽእልን ኢኻ። ብፍርሒ፣ ብሸቑረራ፣ በዚ ተኹሲ፣ በዚ ክሳይ ቦርንታ በሃል ነይሩ። I don't know፣ ኣነ እኳ ሪኣ ኣይፈልጥን እየ እምበር፣ ከምዚ ቅብጸት ገለ ትብል ፊልም ከኣ ኣላ፣ ዝያዳ ነዚ ታሪኽ እዚ ብዙሕ እያ ትገልጾ። ዋላ ኣብዚ እውን ብዙሕ ቦታታት እውን ኣሎ ሽዑ ዝዓነወ፣ ስቲል ከም ቅርሲ ዝተታሕዘ ማለት እዩ። ሕጂ ብፍላይ እዚ ውሽጢ ባጽዕን ጠዋለትን ሲ ኢማጂን ክትገብሮ ከለኻስ፣ ሕሰብዮ፣ በዚ ደርጊ ኣሎ፣ በዚ ተኹሲ፣ በዚ ገለስ ኢማጂን ክትገብሮ ኣይትኽእልን። ዝያዳ ግን ደቂ ባጽዕ ኣለዉ ኣብቲ ኩነታት ዝወዓሉ፣ እሶም ዝያዳ ሞር እንተ ድገልጽዎስ ኣነ ደስ ይብለኒ። ኣነ ኣብ ርእሰይ ዝሰኣልክዎ እዩ፣ እሶም ግን ዝያዳ ኣብቲ ኩነታት ስለ ዝወዓሉስ ሞር ከነጽርዎ ይኽእሉ ዝብል ግምት ኣለኒ። ጽቡቕ። የቐንየልና ስለዚ ናትካ ተመክሮን ሰፊሕ ዝኾነ መብርህን ምሃብካ። ምኽንያቱ ከምዚ ንሕና ከባቢ ኣብ ቅንያት ማርያም ኣስተርእዮ መጺናዮ ዘለና በጻሕቲ ከይተረፉ እውን እዮም ጅሆ ተታሒዞም ነይሮም። ኣዝዩ ዘርዕድ ኩነታት ከም ዝነበረ ኸኣ ምግማቱ ዘጸግም ኣይኮነን ማለት እዩ። ሕራይ እምበኣር፣ ካልኣይቲ ሕቶኻ ትስዕብ። ህዝባዊ ሰራዊት ድሕሪ እቲ ኣብ መወዳእታ 1978 ዝገበሮ ምዝላቕ፣ ኣብ ሰንሰለታዊ ኣኽራናት ሳሕል ካብ ክንደይ ክሳብ ክንደይ ዓመተ ምህረት ዓሪዱ? እስከ ድገምለይ። ሕራይ። ህዝባዊ ሰራዊት ድሕሪ እቲ ኣብ መወዳእታ 1978 ዝገበሮ ምዝላቕ፣ ኣብ ሰንሰለታዊ ኣኽራናት ሳሕል ካብ ክንደይ ክሳብ ክንደይ ዓመተ ምህረት ዓሪዱ? ካብ 1979 ክሳብ 1988፣ ንኣስታት 10 ዓመታት ማለት እዩ። ሙሉእ መልሲ፣ ሙሉእ መልሲ ረኺብካያ ኣለኻ። ህዝባዊ ሰራዊት ድሕሪ እቲ ኣብ መወዳእታ 1978 ዝገበሮ ምዝላቕ፣ ኣብ ሰንሰለታዊ ኣኽራናት ሳሕል ካብ ክንደይ ክሳብ ክንደይ ዓመተ ምህረት ዓሪዱ? ካብ ፈለማ 1979 ክሳብ ፈለማ 1988 እዩ ዓሪዱ። እዚ እቲ ነዊሕ ዓመታት ዝወሰደ፣ ማለት 10 ዓመታት ዝወሰደ፣ ንጸላኢ ኣብ ናይ ምድኻምን ምርብራብን ኲናት ዘእተወ ምዝላቕ እዩ ነይሩ። ሕራይ፣ ናብ ካልኣይ ተወዳዳሪ ክንቅጽል ኢና። ኣቶ ሰሎሙን፣ ካልኣይቲ ሕቶኻ እያ። ውድድር ከመይ ኣሎ? ውድድር ብጣዕሚ ጽቡቕ ኣሎ። ጽቡቕ እምበኣር፣ ብሂል ስለ ዝኾነት፣ ግዜኻ ተጠቂምካ ሕስብ ኣቢልካ መልሳ። ነቲ ኣብ መንጎ መራሕቲ ህዝባዊ ግንባር ዝመያየጥሉ ዝነበሩ እንተታት፣ ማለት ነቲ ጸላኢ ደፊኡ ንናቕፋ እንተሒዝዋ እንታይ ንግበር፣ ኣበይ ንዕረድ ዝብል ሕቶታት ኣመልኪቱ፣ ዓሊ ኢብራሂም ዝነበሮ ዘይቅየር መርገጺ እንታይ እዩ? ሕራይ፣ ዓሊ ኢብራሂም ዝነበሮ ዘይቅየር መርገጺ፣ ጸላኢ ንዓና ረጊጹ ደኣ ይሕለፍ እምበር፣ ካብ ናቕፋ ፈጺምና ኣይክንሰሓብን ኢና፣ ክሳዕ መወዳእታ ክንዋጋእ ኢና ዝብል መርገጺ ነይርዎ። ኣበሃህላ እስከ የዕሪኻ ድገማ። ጸላኢ ሬሳና ረጊጹ ወይ ከኣ ንዓና ረጊጹ ደኣ ይሓልፍ እምበር፣ ካብ ናቕፋ ናብ ንኸዶ የብልናን፣ ኣብዚ ኮይንና ክንምክት ኢና ዝብል መርገጺ ነይርዎ ማለት እዩ። ግዜኻ ተጠቀመላ ኣጆኻ። ናይ ቃላት ምቅያር ክትገብረላ ፈትን። ጸላኢ፣ ደያኑ ይርኢ ኣለኹ ዓይነይ። ጸላኢ ንዓና ረጊጹ ወይ ከኣ ንዓና ደፊኡ ደኣ ይሓልፍ እምበር፣ ንሕና ካብ ናቕፋ ኣንሳሒብና ናብ ዝኾነ ንኸዶ ቦታ የለን። ስለዚ ክሳዕ መወዳእታ ኣብ ግንባር ናቕፋ ክንምክት ኢና እዩ ዝብል መርገጺ ነይርዎ። ሙሉእ መልሲ ረኺብካ ኣለኻ። ሙሉእ መልሲ ሰሎሞን። ነቲ ኣብ መንጎ መራሕቲ ህዝባዊ ግንባር ዝመያየጥሉ ዝነበሩ እንተታት፣ ማለት ነቲ ጸላኢ ደፊኡ ንናቕፋ እንተሒዝዋ እንታይ ንግበር፣ ኣበይ ንዕረድ ዝብል ሕቶታት ኣመልኪቱ፣ ዓሊ ኢብርሂም ዝነበሮ ዘይቅየር መርገጺ፣ ብህይወትካ ናቕፋ ገዲፍካ ካብ ምውጻእ፣ ኣብ ናቕፋ ምስዋእ ይሓይሽ እዩ ዝብል ነይሩ። እዚ ስዉእ ጅግና ግን ኣጋጣሚ ከምቲ ዝበሎ፣ ድሕሪ 10 ዓመት ዓወት ኣብ ምቕራቡ፣ ኣብታ ን10 ዓመታት ዝዓረደላ ናቕፋ እዩ ተሰዊኡ ማለት እዩ። ሕራይ እምበኣር ናብ ሳልሳይ ተወዳዳሪ ክንቅጽል ኢና። ኣብዚ ከተማ ምጽዋዕሲ፣ ከም ታሪኻውያን ቅርስታት ተቐሚጠን ዘለዋ ሰለስተ ታንክታት ኣለዋ። እወ። መን እዩ ስማተን? ኮማንደር፣ ታይገር፣ ጀጓር። ልክዕ። ብዘይከን ኣብ ስርሒት ፈንቅል ዝተሳተፋ ታንክታት በዓል መን ክጥቀሳ ይኽእላ? ፋርስ ትበሃል እዝክር። ልክዕ። ሕራይ እምበኣር፣ ካልኣይቲ ሕቶኻ ትስዕብ። ኣብ ኣፍሪቃ እታ ቀዳመይቲ ሃይማኖት ምስልምና ዝኣተዋ ሃገር ሱዳን እያ። ሓቂ ወይ ሓሶት በል፣ ሓንቲ ዕድል እያ ዘላትካ። ሓሶት። ምኽንያቱ እስከ ኣነጽረልና። ምኽንያቱ ቀዳመይቲ ምስልምና ዝኣተዋ ሃገር ኤሪትርያ እያ። ሙሉእ መልሲ። ሙሉእ መልሲ ተስፋሂወት። ኣብ ኣፍሪቃ እታ ቀዳመይቲ ሃይማኖት ምስልምና ዝኣተዋ ሃገር ሱዳን እያ። ሓሶት እያ እታ ዘረባ። ምኽንያቱ እታ ቀዳመይቲ ምስልምና ዝኣተዋ ሃገር፣ ሃገር ኤርትራ ስለ ዝኾነት። ሕራይ ናብ ራብዓይ ተወዳዳሪ በጺሕና ኣለና። ንቀይሕ ባሕሪ ቀይሕ ባሕሪ ዘበሎ ምኽንያትሲ እንታይ እዩ ነይሩ? ሕራይ፣ ንቀይሕ ባሕሪ ቀይሕ ባሕሪ ዘበሎ ብናይ ግሪኽ ቋንቋ ኣብዚ ኣብ ቀይሕ ባሕሪ ዝርከቡ ደቀቕቲ ታህዋስያን ፍጥረታት ቀያሕቲ ሕብሪ ስለ ዝብዎ ዝነበሩ፣ ብኸምኡ ኸኣ እቶም ግሪኻውያን ቀይሕ ባሕሪ ኢሎሞ ማለት እዩ። እቲ ቋንቋ ካብ ግሪኽ ማለት እዩ። ቀይሕ ሕብሪ ዝህብ ዝነበረ። ቀይሕ ሕብሪ ስለ ዝህብ ዝነበረ ቀይሕ ኢሎም ቀይሕ ባሕሪ ኢሎሞ ማለት እዩ። ጽቡቕ። ሕራይ እምበኣር፣ ካልኣይቲ ሕቶኻ ትስዕብ። ዳሽ እያ፣ ኣስተውዕል ኣቢልካ መልሳ። ብዘይካ ናይ ዳሽን ናይ ዳሽን፣ ህዝባዊ ግንባር ሓርነት ኤርትራ ዝወጠኖ መጥቃዕቲ ፈሺሉ ኣይፈልጥን። ብጀካ ናይ ውቃው እዝን ናይ መጥቃዕቲ ከረን። ኣይረኸብካዮን ኣለኻ፣ ግዜኻ ግን ተጠቀመሉ ሄኖክ። ሓንቲ ቀዳማይ መጥቃዕቲ ናይ ውቃው እዝ፣ ካልኣይቲ ከኣ ኣብ ናይ መጥቃዕቲ ከረን ማለት እዩ፣ ድሕሪ ናይ ናደው እዝ ማለት እዩ፣ ኣብ 88። ኣይኮነን ኣሎ። ሳልሰይቲ ዕድል ክበካ እስከ። ቦታ ቀይር። ብጀካ ናይ መጥቃዕቲ ናይ ምሕራር ባጽዕ ኣብ 77 ስጋብ 78 ዝነበረ፣ መጥቃዕቲ ናይ ከረን ከኣ ካልኣይቲ። ግዜ ኣኺላ ኣላ። ክልተ ነጥቢ ረኺብካ ኣለኻ ሄኖክ። ብዘይካ ናይ ዳሽንን ናይ ዳሽን፣ ህዝባዊ ግንባር ሓርነት ኤርትራ ዝወጠኖ መጥቃዕቲ ፈሺሉ ኣይፈልጥን እያ ትብል ነይራ እታ ሕቶ። ብዘይካ ናይ ዓዲ ቀይሕን ናይ ግንባር ሰሜናዊ ምብራቕ ሳሕል ቀዳማይ ገጽን፣ ህዝባዊ ግንባር ሓርነት ኤርትራ ዝወጠኖ መጥቃዕቲ ፈሺሉ ኣይፈልጥን እያ እታ ሕቶን መልስን። እዚ ውቃው እዝ ዝበልካዮ ግንባር ሰሜናዊ ምብራቕ ሳሕል ቀዳማይ ገጽ ስለ ዝኾነ ክልተ ነጥቢ ረኺብካ ኣለኻ ማለት እዩ። መዛግብቲ ታሪኽ ከም ዝሕብርዎ፣ እዘን መጥቃዕትታት እውን ፍሽለተን ምኽንያታውያን ነይረን። ምኽንያቱ ናይ ዓዲ ቀይሕ ብርቱዕ ማይ ስለ ዝሃረመ ኣንጻር ጸፍዒ ይኸዱ ነይሮም። እቲ መጥቃዕቲ ከኣ ክዕወት ኣይከኣለን። እታ ካልኣይቲ ምኽንያት ከ እንታይ ነይራ? እቲ ኣብታ ቦታ ከጥቅዕ ዝተመርጸ፣ ብየማናይ ክፋል ወይ ከኣ ብየማናይ ክንፊ ከጥቅዕ ዝተመርጸ ኣሃዱ ኣብ ሰዓቱ ክርከብ ኣይከኣለን። ብኡ ምኽንያት ከኣ እቲ መጥቃዕቲ ፈሺሉ ማለት እዩ። ናብ ቀዳማይ ተወዳዳሪ መጺና ኣለና። ኣብዚ ታሪኻዊ ወደብ ኮይና ኢና ታሪኻዊ ውድድር ነካይድ ዘለና። ኣገዳስነት ታሪኽ ብኸመይ ትገልጾ? ሕጂ ኣገዳስነት ታሪኽ እንድሕር ኢልካሲ፣ ታሪኽሲ መንነትካ እንጂ ቀዳማይ ነገር ማለት እዩ። ሕጂ ሕሉፍካ እንታይ ይመስል ነይሩ፣ መጻኢኻ እንታይ ክኸውን ኣለዎ፣ እንተ ደኣ ከተጽንዕ ወይ ዝኾነ ፕላን ከተውጽእ እንድሕር ደሊኻስ ቀዳምነት ሂስትሪኻ ክትውከስ ኣለካ ማለት እዩ። ሽዑ ኣብቲ ሂስትሪ ዝነበረ ጽቡቕ ጎድንኻን ሕማቕ ጎድንኻን ኣለሊኻ ኸኣ፣ ነቲ ሕማቕ ጎድንኻ ኣሊኻ፣ ነቲ ጽቡቕ ጎድንኻ ኣተባቢዕኻ ኸኣ ንመጻኢ ፕላን ትገብር። ብዓብዩ ኸኣ ሂስትሪኻስ ነቲ ናትካ ዝመጽእ ወለዶስ ተሰጋግረሉ ማለት እዩ። ንሕናስ ክንደይ ነዊሕ ዓመታት መጺኡ መን ነጊርና ተኢልናስ፣ ዝኹሉ ሎማዓንቲ ክንዛረበሉ ዝወዓልናስ እቲ ሂስትሪ ነጊርና ማለት እዩ። እቲ መጻኢ ወለዶ ኸኣ ሂስትሪ እናፈለጠ ከይድ፣ መንነቱ ፈልጥ፣ ዋጋ ናይ ሂስትሪ ኸኣ ፈልጥ። እታ ሃገር እውን ብኽንደይ ዋጋ ተረኺባስ ብሂስትሪ ኢኻ ትፈልጦ እምበር፣ ሂስትሪ እናገደፍካስ እንደ ኣብ ትበጽሖ ዘለካ ልክዕ፣ ልክዕ። ኣይመስለንን። ታሪኽ እዩ መንነትካ ዝነግረካ። ኣዎ። መን ምዃንካ። ሳልሰይቲ ሕቶ ኸኣ ትስዕብ። ኣረ። ሓቂ ወይ ሓሶት ስለ ዝኾነት ሓንቲ ዕድል እያ ዘላትና። ብድሕሩ ድማ ምኽንያትካ ክትህብ ኢኻ ወይ ከተብርሃ ኢኻ ማለት እዩ። ስርሒት ምድምሳስ እዚ ናደው ንምዕዋት ህዝባዊ ግንባር ብዘይካ ደቂቕ መጽናዕቲ ጌርካ ብሃንደበትነት ምጥቃዕ ካልእ ዝገበሮ ኣይነበረን። ሓቂ ወይ ሓሶት በል። ሓቂ። ኣይረኸብካያን ኣለኻ። ስርሒት ምድምሳስ እዚ ናደው ንምዕዋት ህዝባዊ ግንባር ብዘይካ ደቂቕ መጽናዕቲ ጌርካ ብሃንደበትነት ምጥቃዕ ካልእ ዝገበሮ ኣይነበረን እያ ትብል ነይራ እታ ሕቶ። ሓሶት እዩ። ምኽንያቱ ህዝባዊ ግንባር ካብ ቅድመ ግንባር ንድሕሪት ናብ ውሽጢ መስመር ዝሰሓበ ጽዑቕ ናይ ደባይን ተንቀሳቐስን ስርሒታት ተተሓሓዞ። ኣብ ታሕሳስ 1987 ኣብ ማእከላይ መስመር ግንባር ናቕፋ መጠነ ንኡስ መጥቃዕትታት ብምክያድ ንጸላኢ ደፊኡ ነቲ ዝቕጽል ዝዓበየ ስርሒት ምድምሳስ እዚ ናደው መበገሲ ዝኾንዎ ስትራቴጂያዊ ኣገዳስነት ዝነበሮም ገዛእቲ ቦታታት ኣብ ትሕቲ ቁጽጽሩ ኣእትይዎም እዩ። ስለዚ እዚ ኩሉ ክገብር እንተኽኢሉ ኸኣ፣ ኣብ ስለያ ዝተመርኮሰ ጥራይሲ ኣይኮነን ነይሩ ማለት እዩ። ናብ ካልኣይ ተወዳዳሪ ክንቅጽል ኢና። ሕራይ ሰሎሙን፣ ኣብዚ ግዜ እዚ ሲ ፍሉጥ ስራሕ ኣለና ኩልና። ኣብ ግዜ ገድሊ፣ ኣብ ግዜ ሜዳ ተጋደልቲ ብዙሕ ዓይነት ስራሓት እዩ ነይርዎም። ኣብ ሕክምና ዝነጥፉ ነይሮም፣ ኣብ ባህሊ ዝነጥፉ ነይሮም፣ እንዳ ከቢድ ብረት ነይሮም፣ ኣብ ስነ ጥበብ ነይሮም፣ ኣብ ምምህርና ነይሮም። ትፈልጦ ኢኻ። ኣብ ምንታይ ምሃለኹ ኢልካ ትሓስብ? ሕጂ እንታይ ድዩ፣ ተጋደልቲ ነቲ ስራሓት ንምዕማም ኣብ ዝተፈላለየ እኳ እንተተኸፋፈሉ፣ ብሓፈሽኡ ግን፣ ንኣብነት ንስኻ ሓኪም ኮንካስ ንውጉኣት ትሕክም፣ ህይወት ተድሕን፣ ኣብ ኲናት ግን ኢኻ ትሳተፍ ነይርካ ማለት እዩ። ስለዚ ኣነ ኸኣ ነይረ ተዝኸውን ሽዑ ኣብ ዝኾነ ይኹን ስራሕ እቲ ውድበይ ዝመደበኒ ስራሕ ምሃለኹ ነይረ። ምኽንያቱ ኣብ ሜዳ ከምኡ ዝበሃል የለን። ኩሉ ዝኾነ ሰብ ኣብታ ውድቡ ዝመደቦ ስራሕ ክሰርሕ ደረጃ ንቕሓት ነይርዎ። ስለዚ ኣነ ኸኣ ኣብታ ህዝባዊ ግንባር፣ ውድብ ህዝባዊ ግንባር ዝመደበኒ ስርሐይ ምሰራሕኩ ነይረ ማለት እዩ። ጽቡቕ። ሕራይ እምበኣር ንቐጽል። ስርሒት ምድምሳስ እዚ ናደው ካብ ውግእ ድየን ብየንፉ ይዓቢ። ሓቂ ወይ ሓሶት እያ? ሓንቲ ዕድል እያ ዘላትካ። ሓቂ፣ ሓቂ። ስለምንታይ? ምኽንያቱ ስርሒት ዋላ እኳ ዘመሳስሎም እንተነበረ፣ ክልቲኦም ንዕምረ መግዛእቲ ዘሕጽሩ እኳ እንተነበሩ፣ ስርሒት ናደው ግን ካብ ስርሒት ቤን ቦንፉ ሰፊሕን ደምሳስን ስርሒት ስለ ዝነበረ፣ ሓቂ እያ እታ መልሲ። ሙሉእ መልሲ። ብዘይ ጥርጥር ሙሉእ መልሲ። ስርሒት ምድምሳስ እዚ ናደው ካብ ውግእ ድየን ብየንፉ ይዓቢ። እዚ ድማ ሓቂ እዩ። ድየን ብየንፉ ኣብ ምዕራብ ቬትናም ጥቓ ዶብ ላኦስ ትርከብ ከተማ ኮይና፣ ወሳኒ ወተሃደራዊ ዓወት ተጋደልቲ ቬትናም ኣብ ልዕሊ ሰራዊት ፈረንሳ ዝተፈጸመላ እያ። ከም ዝጠቐስካዮ ኸኣ ተመሳሳሊ ስርሒት እዩ ነይሩ፣ ግን ናይ ስርሒት ምድምሳስ ናደው እዚ ይዓቢ ማለት እዩ። ሕራይ፣ ሳልሳይ ተወዳዳሪ ተስፋ ህይወት፣ ናባኻ እየ። ከምዛ ኣቐዲምና ክንጠቕሶ ዝጸናሕና፣ ታሪኽካ ምፍላጥ እንታይ ይጠቕመካ? ከምቲ ድበልክዮ መንነትካ እንድዩ። ደሓር ከኣ ሕሉፍ ታሪኽ ፈሊጥካ ንዝመጽእ ከኣ መንጠሪ እዩ ዝኾነካ እቲ ታሪኽ። ስለዚ ታሪኽ ምፍላጥ ኣዝዩ ኣገዳሲ እዩ ማለት እዩ። ድርኺት እዩ ዝፈጥረልካ ንዝኾነ ስራሕ ክትሰርሕ፣ ታሪኽ ምስ ፈለጥካ ኢኻ ትድረኽ። ብምንታይ ኣገባብ ክንፈልጦ ንኽእል ታሪኽና ብጀካ ብንባብ? ብኣፈ ታሪኽ ክመጽእ ይኽእል እዩ፣ ብንባብ ክመጽእ ይኽእል እዩ። ካልእ ከኣ ብዝተፈላለየ ቅርስታት ናይ ቀደም ዝነበረ ዝጥቀምሉ ዝነበሩ፣ ካብኡ እናተመርኮስካ ከኣ ክፍለጥ ይኽእል እዩ ማለት እዩ። ኣብዚ ሕጂ እዋን ዝርከቡ መንእሰያትሲ ዋላ ብደረጃ ዓለም እቲ ኣቴንሽን ስፓን ዝበሃል ወይ ከኣ ኣቓልቦ ዝህብሉ ግዜስ እናሓጸረ እዩ ዝመጽእ ዘሎ። እዚ ድማ ምስ ታሪኽ ኣይሰርሕን እዩ። ኣቋራጭ ዝበሃል የለን ኣብ ታሪኽ፣ ካብ መጀመርታ ክሳብ መወዳእታ ክትፈልጦ ኣለካ። ስለዚ ነዚ መፍትሒ ንምግባርሲ ብኸመይ እዩ ብመሳጢ ኣገባብ ክቐርብ ዝኽእል? ፊልምታት ብምስራሕ ክኸውን ይኽእል እዩ። ዝኾነ ካልእ መደባት እናገበርካ፣ ውዳበታት እናፈጠርካ፣ ብሓጺር ከምዚ ካርቱን ዓይነት እናሰርሓኻ ክሓልፍ ይኽእል እዩ። ልክዕ። ሕራይ በል። ከመይ ኣሎ ውድድር? ጽቡቕ። ከመይ ኣሎ ጸጋ ሞራልካ? ደሓን ኣለኹ። ክዕወት እየ ትብል ዶ? እብል እወ። ልክዕ። ከምኣ ጥራይ በል፣ ቀጽላ። ሳልሰይቲ ሕቶኻ እያ። ጸላኢ ዘበገሶ ሓሙሻይ ወራር ግለጾ። እወ፣ ጸላኢ ሓሙሻይ ወራር ከበግስ ከሎ፣ መጀመርያ ኣብተን ዝነበራ ግንባራት፣ ግንባር ናቕፋን ግንባር ሰሜናዊ ቀይሕ ባሕርን፣ ሰሜናዊ ባሕርን ኣዝዩ ብርቱዕ ዘውጽዕጽዑን ኲናት ኣበጊሱ። ብዘይክኡ ከኣ ሓደ ግብረ ሃይል ካብ ማእከል ከበሳታት ስሒቡ፣ ሳልሳይ ግንባር ብመንጎ ክልቲኤን ግንባራት ሳልሳይ ግንባር የእትዩ፣ ንጸጋም ተጠውዩ ንናቕፋ ብድሕሪታ ክሃርም፣ እንደገና ንየማን ተጠውዩ ናብ ባሕሪ ሸነኽ ንግንባር ሰሜናዊ ባሕሪ ንዑ ከኣ ብድሕሪት ክሃርም እዩ ነይሩ መደቡ ማለት እዩ። ማዕረ ማዕሪኡ፣ እንዳ 44 ኣብ ከበሳ ዝነበረት ናይ ምክልኻል ናይ ህዝባዊ ግንባር ኣብቲ መንጎ ዝሓሰበቶ። ሙሉእ መልሲ፣ ሙሉእ መልሲ ተስፋ ህይወት ኣብሪህካ ገሊጽካያ ኣለኻ። ጸላኢ ዘበገሶ ሓሙሻይ ወራር ግለጾ እያ ትብል ነይራ ሕቶኻ። ሓሙሻይ ወራር ጸላኢ ነቲ ኣብ ግንባር ናቕፋ ዘሎ ሓይሊ ተጋደልቲ ኣዝዩ መጢጡ ከስሕቦን ሓድሽ ሳልሳይ ግንባር ከፊቱ ንናቕፋ ብዝጥዕም ኣንፈት በሲዑ ክሕዛን ዝወጠኖ ብልሓት እዩ ነይሩ። ስለዚ ኣስፊሕካ ገሊጽካያ ኣለኻ፣ ሙሉእ ነጥቢ ድማ ረኺብካ። ሄኖክ፣ ናባኻ እየ። ሳልሰይቲ ሕቶኻ እያ። ሕራይ። ከመይ ኣሎ ውድድር? ብጣዕሚ ጽቡቕ። ናይ ሳይንስ ተመሃራይ ነይርካ፣ ኣብ ታሪኽ ከመይ እዩ ዝንባለኻ? ኣብ ታሪኽ፣ ብፍላይ ኣብዚ ናይ ኤርትራ ታሪኽ ደሓን እየ። ብፍላይ ብታሪኽ፣ እዚ ኣብ ቲቪ ድመጽእ ተጋደልቲ እቶም ኣብኡ ዝተሳተፉ ክገልጽዎ ከለዉ ይምስጠኒ ማለት እዩ። ተመሲጠ እየ ድዕዘብ። ጽቡቕ። ብኣፈ ታሪኽ እዩ ድብገስ ተመሳጥነትካ ማለት እዩ። እዋ። ትውስኸሉ ዲኻ ንባብ? እዋ፣ ዝረኸብክዎ መጻሕፍቲ እንድሕር ረኺበስ የንብብ እየ። ካብዚ ኩሉ ኣብ ግዜ ገድሊ ይኹን ወላ ቅድሚኡ ዝነበረ ስርሒታት ወይ ፍጻሜታት ዝምስጠካ፣ ኣብ ኣእምሮኻ ፍሉይ ቦታ ሒዙ ዘሎ ፍጻሜስ ኣሎ ዶ? ወይ ዘዕለሉኻ? ኦኬ፣ ደዕለሉኒ እኮ ዘይኮነስ ካብ መጻሕፍቲ ማለት እዩ። ሓንቲ እዚኣ ናይ ስርሒት 18 ደቃይቕ እሳ ብጣዕሚ እያ ትምስጠኒ ማለት እዩ። እስከ መዘኻኸሪ ዝኣክል ከመይ እያ ተመስጦ ካብኣ ወይ ከኣ ሕጽር ዝበለት መብርሂት ክትበና ብኣ? ንሳሲ ኣብ 18 ደቃይቕሲ 33 ነፈርቲ ብኮማንዶ ናይ ህዝባዊ ግንባር ዝተቃጸሉ ስለ ዝኾነሲ ብጣዕሚ መሳጢት ታሪኽ እያ ማለት እዩ፣ ወይ ስርሒት እያ ማለት እዩ። ፍሉይ ቅያ። ፍሉይ ቅያ እዩ ማለት እዩ። ሓራይ እምበኣር፣ ካልእ ከም ተወሳኺ ክሓተካ ዝደሊ ንኣብነትሲ፣ ኣብ ባጽዕ ዝቕመጥ ሰብ፣ ኣብ ዝኾነ ወደብ ወይ ከኣ ኣብ ገማግም ባሕሪ ዝቕመጥ ሰብ ወይ ብስራሕ ዝተቐሳቐሰ ነዊሕ እዋን ኣብኡ ተጸኒሑ ሓምቢስካ ትኽእሎ ዶ ኢልካስ ኣይሕተትን እዩ። ነውሪ እዩ ምሽ? እዋ፣ ነውሪ እዩ። ግን ካልእ ክሓተካ፣ ኣጆኻ፣ ከምኡ ኣይኮንኩን ክብለካ። ኣካላዊ ምንቅስቓስ ዝህበና ጥቕሚ ኩሉ ሰብ ይርድኦ እዩ። እዋ። ብተወሳኺ ግን ብፍሉይ ምሕንባስ እንታይ ዓይነት ኣካላዊ ጥቕሚ ኣለዎ? እዋ፣ ምሕንባስ ካብ ካልእ ኣካላዊ ምንቅስቓስ እቲ ዝበለጸ ጥቕሚ ዘለዎ እዩ ማለት እዩ። ኣብ ኩሉ ዓይነት፣ ኣብ ጉያ፣ ኣብ ዝተፈላለየ ማለት እዩ፣ ክትረኽቦ ትኽእልሲ፣ ኣብ ምሕንባስ ክትረኽቦ ትኽእል ኢኻ። ሓንሳእ እንድሕር 1 ሜትሮ፣ 200 ሜትሮ እንድሕር ሓንቢስካ መጺኻሲ፣ ነተን ኣብ ካልእ ዓይነት ስፖርት ክትረኽበን ትኽእልሲ፣ ብሓንሳእ ክትረኽበን ትኽእል ኢኻ ማለት እዩ። ልክዕ፣ እሱ እዩ ፍሉይነቱ። እዋ። ከም ስፖርት ይጥቀሙሉ ድዮም እሞ፣ ወላ ካብ ነብስኻ ጀሚርና፣ ወላ ከም መዘናግዕን ንባህታን ኢኻ ትሕምስ? እዋ፣ ንሕና እኮ ከም መዘናግዕን ንባህታን ኢና ንጥቀመሉ ማለት፣ ከም ስፖርት ርኢናሲ ኣይንሕምስን ኢና። ደሓን ኣብ መጻኢ። እዋ፣ ኣብ መጻኢ ከም ስፖርት ርኢና ንሕምስ ተስፋ ንገብር። ሕራይ። ሳልሰይቲ ሕቶኻ ትስዕብ። ኣብ እዋን ምድምሳስ እዚ ናደው ህላወ ደቂ ኣንስትዮ ኣብ መስርዕ ህዝባዊ ግንባር ንወተሃደራት ደርግ ሓድሽ ተርእዮ እዩ ነይሩ። ሓቂ ወይ ሓሶት በል። ሓሶት። ሙሉእ መልሲ፣ ሙሉእ መልሲ ረኺብካያ ኣለኻ። ሓድሽ ተርእዮ ምንባሩ ዝእንፍት፣ ንኣብነት ኣብ መዛግብቲ ታሪኽ ወይ ኣብ መጽሓፍቲ ንረኽቦሲ፣ ሓደ እዋን ተዓለምትን ገለ ኣባላትን ዝኾነ ታዕሊም ስራሕ ስለ ዝነበሮም፣ እግሪ ጉዕዞ እንዳካየዱ ከለዉ ብከባቢ ምሩኻት ናይ ደርግ ይሓልፉ ነይሮም። ኣብቲ ሽዑ ዝነበሩ እቶም ምሩኻት ወይ ከዓ እቶም ወተሃደራት ደርግ ተጋዳሊት ምስ ረኣዩሲ፣ ኣንስተይቲ ተጋዳሊት ንሀለት ኢሎም ኣዝዮም እዮም ተደኒቖም። እዚ ድማ ኣብቲ ከባቢኦም ከምኡ ስለ ንቡር ዘይነበረ ማለት እዩ። እዚ ኸዓ ተሳታፍነት ደቂ ኣንስትዮ ኣብ ሜዳሲ ማዕረ ክንደይ ፍሉይነትን ጸብለልትነትን ከም ዝነበሮ የርእየና። ቀዳማይ ተወዳዳሪ ናባኻ ተመሊስና ኣለና። ኢንጂነር መዓሾ። እዛ ኣሃዱኹምሲ ኣብ ዝሓለፈ መደባት እኳ ብዙሕ ኣላሊኹምና እንዲኹም በብጨንፈርኩም። ሕጂ ግን ተወሳኺሲ እዛ ምህንድስና ባሕሪ ኣብ ከባቢታት ምጽዋዕን ካልእን እንታይ ዓይነት ንጥፈታት ከተካይድ ትሓስብ ብሕጂ? እዋ፣ ብሕጂ እኳ እቲ ከምቲ ኣቐዲምና ዝበልናክን ካብ ዝሓለፈ ክፋላት ዝበልናዮ ማለት እዩ። ሕጂ ምስ ዝተፈላለዩ ትካላት ናይ ሚኒስትሪ ትካላት ብፍላይ እተን ባእታዊታት እትመሓደራ ማለት ከም በዓል ሳሊና፣ ግበኻ፣ እንዳ በረድ ማለት እዩ፣ ወደብ ምርጋፍ ዓሳ፣ ምስኦም ምትሕግጋዝ ኣላ። ካልእ ከኣ ዋላ ኣብታ ናይ በረድ ማሽን እውን ጠቒስናዮ ነርና። ሕጂ እሳስ እንተ ደኣ እታ ስራሕ መዓላ እንድሕር ውዒላስ፣ ነዚ ኣብዚ ከባቢ ብፍላይ ኣብ ደሴታትን ኣብ ገማግም ባሕሪ ዘሎ ህዝብስ ዘለዎ ናይ ማይ ሽግር ነባሪ ፍታሕ ንምውጻእ ከም ፕሮግራም ተታሒዙ ኣሎ። ካልእ ከኣ ኣብዚ ከባቢስ ብዙሕ ተምሪ ሙሳ ኣሎ ሓቀይ። ሕጂ ነቲ ተምሪ ሙሳ ንክልተ መዓላታት ከም ፕሮግራም ተታሒዙ ኣሎ። እቲ ሓደ ፕሮግራም እንታይ እዩ? ካብኡ ዝተፈላለየ ፋርኒቸርስ ምስራሕ ማለት እዩ። ካልኣይ ከኣ ከምዚ ናይ ብሪኬቲን ዝበሃል ማሽን ኣምጺኻስ ነዚ ናይ ተምሪ ሙሳ ገፈት መፈት ማለት እዩ። ተወሳኢ ኣኪብካ ጥሒንካ ኣቢልካ ኬሚካላት ዝኣትሎ ጥድሓን ፕሮሰስ ኣሎ። ከምኡ ጌርካሲ ሓደ ድድ ተመስርሐ ፈሓም ኣምሲኻ ከኣ ነቲ ህዝቢ ከኣ ፍታሕ ንምምጻእ ማለት እዩ። ካልእ ብፍላይ ኣብ ናይ ሜታል ወርክሾፕ ዝስራሕ ከኣ ናይ ኦሊቭ ብሩሻቶ ማሽን እውን ብብዝሒ ይስራሕ ኣሎ። ሕጂ ንሳ ከኣ ስፔሻሊ ሞር ሞዲፋይድ ኮይናስ ማለት ነቲ ህዝቢ ናይ ጥዕና ጸገም ብዘየምጽእ መልክዕ ኣቢልካ ናብ ህዝቢ ምዝርጋሕ እውን ከም ፕሮግራም ተታሒዙ ኣሎ። ጽቡቕ፣ ክንጽበ ኢና። የሳልጦ። ኣሜን። ናይ መወዳእታ ሕቶኻ እያ እምበኣር፣ ጽቡቕ ዕድል ይምነየልካ። ካብቶም ንኤርትራ ዝገዝእዋ፣ እቶም ናብ ኤርትራ ብቐይሕ ባሕሪ ኣቢሎም ዝኣተዉ ገዛእቲ ስመዮም። ግብጺ፣ ጥልያን፣ ቱርኪ። ሙሉእ መልሲ። ሙሉእ መልሲ። ካብቶም ንኤርትራ ዝገዝእዋ፣ እቶም ናብ ኤርትራ ብቐይሕ ባሕሪ ኣቢሎም ዝኣተዉ ገዛእቲ ቱርኪ፣ ግብጺ፣ ጣልያን እዮም ነይሮም። ካብቶም ሓሙሽተ ገዛእቲ እቶም ሰለስተ ብመገዲ ባሕሪ እዮም ኣትዮም። ሰለሙን፣ ከመይ ጸኒሑ ውድድር? ውድድር ብጣዕሚ ጽቡቕ ጸኒሑ። ጸጋ፣ ሞራልካ ከመይ ዘሎ? ናይ መወዳእታ ሕቶኻ እያ። ጽቡቕ ኣሎ። ክስዕር እየ ዶ ትብል? እወ፣ ክስዕር እየ ዝብል። ምኽንያቱ መጀመርያ ክኣቱ ከለኹ፣ ከምቲ ኣቐዲመ ዝበልኩኺ፣ ዝኾነ ሰብ ኣብዚኣ ክኣቱ ክስዕር ኢሉ እዩ ዝኣቱ። ሕጂ ከኣ ክስዕር እየ ዝብል ተስፋ ኣለኒ። ጽቡቕ። ናይ ዕላማ ቡያ፣ ብጀካ እቲ ናይ ውድድር፣ ብውድድር ኣቢልካ ሓበሬታን ታሪኽን ምትሕልላፍ እዩ። እዚ ናይ ሎማዓንቲ ውድድር ከኣ በቲ ብስርሒት ምድምሳስ ናደው እዝ፣ በቲ ብሚኒስትሪ ሃብቲ ባሕሪ ብዙሕ ዝኾነ ሓበሬታን ፍልጠትን ኢና ቀሲምና። የቐንየልና እንዳበልኩ ናብዛ ሕቶኻ ከስግረካ እየ። ቅድሚኡ ግን፣ ጨንፈርኩም ዝጽዕረሉሲ ንኣብነት ጌጋ ዝኾነ ኣገባብ ኣጋፍፋ ኣሎ ዶ? ወይ ድማ ሕብረተሰብ ዝኽተሎ ነቲ ኣከባብን ነቲ ባሕርን ጎዳኢ ዝኾነ ልምድታት ከም በዓል ከመይ ክጥቀስ ይከኣል? እወ፣ ሕጂ እንታይ ድዩ፣ እቲ ዓይነት ኣጋፍፋ በቲ ክፍሊ ሕገጋትን ቁጽጽርን ሃብቲ ባሕሪ ዝበሃል ክፍሊ ኣለና። እቲ ዓይነት ኣብ ባሕሪ ንገፈሩ ሬተ፣ እቲ ዓይነት ኣገባብ ኣጋፍፋ ዝቆጻጸር ማለት እዩ። ስለዚ፣ ቀደም ዘመን፣ ምናልባት ኣብዚ ሕጂ እዋን የለውን፣ ሓደገኛታት ዝበሃሉ ከም ዳያማይት ወይ ከዓ ተተኮስቲ ኣብ ባሕሪ ብምግባር ዝግበር ኣጋፍፋ ነይሩ። ከምኡ እውን እዚ መጅሓፍ ዝበሃል ዓይነት ኣጋፍፋ ኣሎ። እዚ መጅሓፍ ከዓ ናብቲ ባሕሪ ዘሎ ነገር ኩሉ ኣኻኺቡ ስለ ዘውፅኦ፣ እዚ ኸኣ ሓደገኛ ስለ ዝኾነ፣ ሚኒስትሪ ሃብቲ ባሕሪ እዚ መጅሓፍ ዝበሃል ከባቢ ዝግፈፈሉ ቦታ ፍሉይ ገይሩ እዩ ወሲንዎ ኣሎ። ምኽንያቱ እዚ መጅሓፍ እዚ ኣብ ዕምባባታት ባሕሪ ዝርከቡ ቦታታት ኣይፍቀድን እዩ። ምኽንያቱ ነቲ ዕምባባታት ባሕሪ ከዕንዎ ስለ ዝኽእል፣ እቶም ዕምባባታት ባሕሪ ከኣ ሰፈርን መንበርን ናይ ዝተፈላለዩ ዓይነት ዓሳታት ስለ ዝኾኑ ማለት እዩ። ስለዚ እቲ ሚኒስትሪ በዚ ዝበልኩኺ ክፍሊ ኣቢሉ ምቁጽጻር ናይ ዓይነት ኣብዚ ዝካየድ ኣገባብ ይኹን መግፈፊ ነገራት ይቋጻጸር እዩ ማለት እዩ። ልክዕ፣ ጽቡቕ። ነቲ ኣከባቢ ንምሕላው እዩ። እወ፣ ነቲ ኣከባቢ ባሕርና ንምሕላውን ውሑስን ዘላቕን ኮይኑ ንኽቕጽል ንምክትታል ማለት እዩ። ጽቡቕ። ኣርሒቕካ ካብ ምሕሳብ እዩ። እወ። ልክዕ። እሞ ናይ መወዳእታ ሕቶ ኸኣ፣ ጽቡቕ ዕድል። ዓመተ ምህረት ስለ ዝኾነ ሕስብ ኣቢልካ መልስ፣ ሓንቲ ዕድል እያ ዘላትካ። ኣብ ግዜ መግዛእቲ ኢጣልያ፣ እቲ ብምስባር ናኹራ ተባሂሉ ዝፍለጥ ፍጻመ መኣስ እዩ ነይሩ? ዕለት፣ ወርሒ፣ ዓመተ ምህረት ጥቐስ። 17 ሕዳር 1899። ሙሉእ መልሲ። ሙሉእ መልሲ። ኣብ ግዜ መግዛእቲ ኢጣልያ፣ እቲ ብምስባር ናኹራ ተባሂሉ ዝፍለጥ ፍጻመ፣ ዕለት 17 ሕዳር 1899 እዩ ነይሩ። ሳልሳይ ተወዳዳሪ ተስፋሂወት። ከመይ ኣለኻ? ጽቡቕ። ከመይ ኣሎ ውድድር? ግርም ኣሎ፣ ጽቡቕ ኣሎ። ሓያላት እዮም ዝመስሉ መወዳድርትኻ። ሓያላት። ከም ትጽቢትካ ድዩ ዘሎ ዋላ ልዕሊ ትጽቢትካ ከይዱ ውድድር? ደሓን ከም ትጽቢተይ ዘሎ። ጽቡቕ። ሕራይ እምበኣር ናይ መወዳእታ ሕቶ ኸኣ፣ መግዛእቲ ኢጣልያ ኣብ ኤርትራ ዝሃነጾ መገዲ ባቡር ንውሓቱ ክንደይ ይኸውን? 352 ኪሎ ሜተር። ሙሉእ መልሲ። ሙሉእ መልሲ ተስፋሂወት። መግዛእቲ ኢጣልያ ኣብ ኤርትራ ዝሃነጾ መንገዲ ባቡር ንውሓቱ 352 ኪሎ ሜተር ኣቢሉ እዩ ዝበጽሕ። እዚ መገዲ ባቡር እዚ ሓደ ካብቶም ብዙሓት መግዛእቲ ኢጣልያ ዝሃነጾም እዩ። ከምቲ ኩልና ንፈልጦ ከኣ ተወሳኺ ተለፈሪካን ጽርግያታትን እውን ሃኒጹ እዩ። ናይዚ ውድድር ናይ ካልኣይ መድረኽ ናይ መወዳእታ ተወዳዳርን ናይ መወዳእታ ሕቶና። ከመይ ናይ መወዳእታ ምዃን? ጽቡቕ፣ ኩሉ ሓደ እዩ። ቀዳማይ ምዃን፣ መወዳእታ ምዃን ሰብ ኩሉ ሓደ እዩ። ገለ ሰብ ኣብ መወዳእታ ክኸውን ከሎ ጸቕጢ ይስምዖ እዩ። ናይቲ ኩሉ ዝገብሮ ዘሎ ሰብ ውጽኢት ምስ ረኣየ። እወ፣ እወ። ከምኡ ዲኻ? ነጥቢ ርኢኻ ስለ ትምዕም። ደሓን እየ ዘለኹ ነስ። ደሓን ኢኻ ዘለኻ? እወ። ጽቡቕ። ሕራይ በል፣ ንዓኻ እውን ናይ መወዳእታ ሕቶ ከኣ። ጽቡቕ ዕድል ይምነየልካ። ኣብ ስርሒት ፈንቅል፣ ኣባላት ሓይሊ ባሕሪ ኤርትራ ብፈጣናት ጀላቡ ገይሩ ካብ ግራርን ናቫል ቤይዝን ተጋደልቲ ናብ ርእሲ ምድሪ ከም ዘስገረ ይፍለጥ። እዚ ተግባር ክንደይ ግዜ ፈጺሞሞ? 11 ግዜ። ሙሉእ መልሲ። ሙሉእ መልሲ ሄኖክ። ኣብ ስርሒት ፈንቅል፣ ኣባላት ሓይሊ ባሕሪ ኤርትራ ብፈጣናት ጀላቡ ገይሩ ካብ ግራርን ናቫል ቤይዝን ተጋደልቲ ናብ ርእሲ ምድሪ ከም ዘስገረ ይፍለጥ እዩ። እዚ ፍሉይ ፍጻመ ድማ ን11 ግዜ እዩ ክገብሮ ክኢሉ። እታ ሕቶ ብልክዕ ረኺብካያ ኣለኻ፣ ስለዚ ሙሉእ መልሲ ኣምጺኻ ኣለኻ። ሕራይ እምበኣር፣ ክቡራት ተኸታተልቲ፣ ከምዚ ክትዕዘብዎ ዝጸናሕኩም ናይ ካልኣይ መድረኽ ውድድር ኣብዚ ዛዚምና ኣለና። መስርሕ ምዕዳል ሽልማት እዩ። ሰናይ ምክትታል። ኣብ ቡያ መንእሰያት ሳልሳይ ኮይኑ ዝተዓወተ ሄኖክ ተኽለማርያም ካብ ሚኒስትሪ ሃብቲ ባሕሪ። ሄኖክ ተኽለማርያም፣ ድሙቕ ዝበለ ጣቕዒት። መጻረይት ማይ ተሸሊሙ ኣሎ። ሕራይ፣ የቐንየልና ሄኖክ። ካልኣይ ኮይኑ ዝተዓወተ ተስፋሂወት በርሀ ካብ ሚኒስትሪ ሃብቲ ባሕሪ። ካልኣይ ኮይኑ ዝተዓወተ ተስፋሂወት በርሀ ሞባይል። ሕራይ፣ ኣብ ቡያ መንእሰያት ቀዳማይ ኮይኑ ዝተዓወተ ሰሎሞን ብርሃነ ካብ ሚኒስትሪ ሃብቲ ባሕሪ። ታብሌት። እዚ ውድድር እዚ ኣብ ውሽጦም ዝተኻየደ ውድድር እዩ። ቀዳማይ ኮይኑ ዝተዓወተ ሰሎሞን ብርሃነ ታብሌት። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ። መሶብ ፍልጠት ታሪኽ ዝሽሻያ ቡያ።